በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራንና ክቡራን አየንተ እግዚአብሔር ካህናት፣ አፍቃረ መብርሑኩም ዘለኹም አቦታት፣ እነታት፣ አሕዋት እግዚአብሔር ዝፈትወኩም እግዚአብሔር ትፈትዉ ናይ ሚድያ ሓለፍቲ ዝኾንኩም ደቅና እንኳዕ እሞ ናብዙ ዕለት እዚ ኣብፅሐና ኣብፅሐኩም እናበልኩ እዚ ንሪኦ ዘለና ፅቡቕ ስራሕ ኣስደናቂ ዝኾነ ስራሕ ብጣዕሚ ዘሐጉስ እዩ። ዝግበር ዘሎ ፅቡቕ ከምቱ ዝንገረና ዘሎ ንብዙሕ ዓመታት እንኳ ዋላ ዕድመ እንተሃለዎ ልዕሊ 10 ዓመት እንኳ ኣገልግሎት እንተሃለዎ ነገር ግን ከምቱ እንሪኦ ዘለና እዚ ቤተ ክርስቲያን እዚ ብዙሕ ግዜ ዘቁፀረ ብዙሕ ግዜ ዝወደአ ስለ ዝኾነ ኣብ ውሽጡ ብዙሕ ነቓዕ ኣሎ። እቲ ነቓዕ እንደገና እናሰፍሐ ይኸይድ ኣሎ። ንፌደራል ቅርስና ጥበቃ ዓብይ ኣኽብሮትና ዓብይ ምስጋና እናቕረብና ንወደፊቱ ግን እዙ ዘሎ ብጣዕሚ ፅቡቕ ስራሕ እንተኾነ ንወደፊቱ ግን ፅንዓት ተገይሩሉ ብኣውርኡ ጥገና ዘድልዮ ተነቓዕ እናሰፍሐ ይኸይድ ስለ ዘሎ ኣብ ማእኸል ከይፈርሰና እሞ ኣደጋ ከየብፅሕ ኣደጋ ቅድሚ ምብፅሑ ያው ፅንዓት ከግበረሉ ፅንዓት እናተገበረሉ ፀኒሑ ሙሉእ ጥገና ተዝግበረሉ እናበልና ሓሳብና እትነቕርብ ንግዚኡ ግን ነቱ ዝግበር ዘሎ ፌደራል ናይ ጥበቃና ናይ ቅርሲ ሓላፊ ዓብይ ክብሮት ዓብይ ናእዳ እናሃብና ንወደፊቱ ግን ዓብይ ፅንዓት ተገይሩሉ እዚ ቤተ ክርስቲያን እዚ ብዙሕ ዝተደኸመሉ ጥንታዊ ስለ ዝኾነ ከይፈርሰና ግን ያው ፅንዓት ተገይሩሉ ሙሉእ ጥገና ሙሉእ ህድሳት ንክግበረሉ እናበልና ሓሳብና ክንገልፅ ንፈቱ። ንዝግበረልና ዘሎ ምትሕብባር ንዝግበረልና ዘሎ ፅቡቕ ስራሕ ዓብይ ናእዳ ኣለና። የቐንየና ንሃገርና ሰላም ጥዕና ይእዘዘልና እናበልና ሓሳብና እዚ ንገልፅ። ክቡራንን ክቡራትን ደቂ እግዚአብሔር ሎማዓንቲ ዕለት ታሪኻዊ ዕለት ኣብ ታሪኻዊ ቦታ ኢና ተረኺብና ዘለና። ኣብዚ ርእሰ ኣድባራት ወገዳማት ቅድስቲ ከተማ ኣክሱም ማእኸል ኩሉ ነገር ማእኸል ስነ ጥበብ ማእኸል ኪነ ጥበብ ማእኸል ንግስና ማእኸል ሃይማኖታዊ ታሪኽን ጉዕዞን መንበረ ሰላማ መንበረ ጽላት ሙላደ ቅዱስ ያሬድ መንበረ ገብረ መስቀል ንጉስ መንበረ አብርሃ ወአጽብሃ ጠቅላላ ንምድረ ኣጋዚ ማእኸል ምድረ ኣጋዚ ኢና ዘለናሉ ቦታ እዛ ዘለናላ ቤተ ክርስቲያን ካፍተም ጥንታውያን ኣብያተ ክርስቲያናት ሃፀይ ፋሲል በጎንደር ዘመነ መንግስት ሃፀይ ፋሲል ዝሰርሕዎ ቤተ ክርስቲያን ታሪኻዊ ቤተ ክርስቲያን እዩ። ሃፀይ ፋሲል ጥራሕ ዘይኮነስ ድሕሪ ግዜ እውን ደጃች ገብረ ስላሴ
ونا أمثلهم بتي كان مهلية استوسخ تاريخي صراحة اللو بفلاي أب زمن هسي فاسيل بزح ناي هيمانوت مفلاسات كأورثودكس وصاي كالي هيمانوت كزرقاح أو استدليلو ساعات بزحات قداماويان بوتات كاب أكسوم صيون رؤس أدوارات وقدامات أكسوم صيون حاويسو كاب استفلاليو قدامات مدرا أغازي ناب مدرا غوندر بمخاد قدم حازي زي نبره نجر كي يقبر زي سروع أو تاريخ زيالله أو هيمانوت زيالله بفلاي أمن ورس اللات أو أكسوم صيون زي نبرن زيالن حزي بزمنكم كخونه يقبأني لهم نهات إيسسنيوس بزقباء موجيتهم مسمع بزي مخالمون زقباءهم قصعتون هبهم دحري نافتو قم نجر نتملس فاسيل ينقص أورثودكس هيمانوت يملس زبل أواج مستأوجه هسي فاسيل نقيسهم ناي مجمريا زمن منقستهم دمو أما بالعصر تشدشت كفل زمن نزاوية كريستيان زي أفتات انتاويتن تاريخاويتن نشحات عمتات هجا لبنا جميرا هجا بلي تقبلا زمن كريستناون نمجمريا غزي كريستنا طرحت يكونس كريستنا مس مسارحو بقسنا مس محاورو تقبلا نمدر اغازي نمدر إيرترا نمدر إثيوبيا حاويسو نمدر تግራይ ማእኸል ምድረ ትግራይ ኮይና ተገልግል ዘላ አው ኣና የመጀመሪያ ስራሕ ይክሰርሕ በመባል ህዝብ ቤተክርስቲያን ዚ ሃኒጾም ማረከቦም እዮም ታሪክ ስለ ዝኾነ ታሪክ እናዘከሮም ይነብር ካብ ጀሚሩ ያው ካብ 16 ክፍለ ዘመን ትንብል ልዕሊ 400 ዓመት ገይረሎ ዚ ህንጻ ቤተክርስቲያን ዚ ልዕሊ 400 ህንጻ የዝለለኹ እቲ ታሪክ ኣይኮነን እቲ ታሪክ ናይ ቀደምት እዩ እዚ ህንጻ ቤተክርስቲያን ግን ልዕሊ 400 ዓመት ገይረሎ ስለዚ በብ ዘመኑ ናይ ሰብ ስራሕ ስለ ዝኾነ ናይ ምዕራግ ናይ ምስንጣቅ ናይ ሓደ ነገራት እንተጋጠም በብ ግዚኡ ጽገና ይግበረሉ እዩ ለም ግን ንብዙሕ ዓመታት ጽገና ኣይተገበረሉን ብኡ ምኽንያት ድማ ዝተፈላልየ ፍላይ ዝናም መፍሳስ ጀሚሩ ሓደ ንቕዓተውን ጀሚርዎ ፍላይ ውሽጣት ኢና እንትርኢ ብጣዕሚ ኣስቸኳለ ህጹጽ ዝኾነ ጽገና ዘድልዮ ኣሎ ሓደ በሪ ተዓጽየሎ ቀዳስያን ዝኣትወሉ በርስ ተዓጽዩ ዝርከብ ከሰብ ከይኣትዎ ሓደጋ ስለዘርአየ ስለዝነቕዐ ዝምልከቶም ናይ ቅርስን ጽገናን ካልኦትን ኣካላት እውን ኣብ ፖለቲካን ኣብ ካሊእን ተጸሚዶም ስለዘለው ቤተ ክርስቲያን ባዕሉ ከየጸገኖ ከየስርሐውን بقرصن صقنان ببهل توريزمن نحنا اينا حلفتو نحنا اينا نصقنو خايتنا خو سلازبال بزي مخنيات تي ناب مقدس اتو حدا بري ياو تطويللو صراحه كواس ناتسرح له يكون بخاليته اتي خاي زقدس سلازي نزي زليو نزي توسنه اذا تريوا زلهم ناي ماي مفساس كونتات انا تخون صقنا تغيرالا لازي نمسجن بعبي ግን ከምቲ ብፁዕ አበና አቡነ መርሃ ክርስቶስ እናገለጹ ወጸንሑ ምሉእ ጽገና ይዘድልዮ ምሉእ ጽገና ዘድልዮ ድማ መጀመሪያ ምሉእ ጽንዓት ተኻይዱ እዚ ጥራሕተ ይኮነስ እቲ ካቴድራል ተባሂሉ በጃንሆይ በሃፄ ስላሴ ኃይለ ስላሴ ጊዜ ዝተሃንጸው እንደሆነ ቶም ካልኦታት ጠቅላላ ቶም ቅርሲ ታሪካዊ ቦታታትና ጽንዓት የድልዮም ምሉእ ጽንዓት ገርካ ድማ ምሉእ ህድሳቱን ከም ዘድልዮም ክንገልጽ ንፈቱ እንተ ለማዓንተ ግን ከም መንበረ ሰላማ ኦርቶዶክስ ተዋህዶ ቤተክርስቲያን በብፁዕ አበና አቡነ መርሃ ክርስቶስ ዋና ስራሕ መካየድና ከምውን በብፁዕ አበና ናይቲ ሲኖዶስ ጸሐፊ ብፁዕ አቡነ አረጋዊ በዘለው በመሪሕነቶም እናውዚ መጽና ተዘስራሕ ዘሎ ጽገና ንምርአይ ዘሎ ሓሳባቱን ንህዝብናን ንዓለምናን ንምግላጽ እናውዚ ተረኺብና ዘለናሞ እዚ ተሰምዑ እዚ ተዳምጹ ወገናትና ኣብ ዝተፈላለዩ ዓለማት ዘለኹም ታሪክኩም ቤተክርስቲያንኩም ዓድኹም ስራሕኩም ስለዝኾነ ናይ ወለድና ስራሕ ስራሕና እዩ ናይ ወለድና ታሪክ ታሪክና እዩ ክንዕቅቦ ክነፋልጦ
زرليو كمزي حدثاتن كالي انت دلون انا ونزي اخحزي بمبالون مسرح يكاليو ابوتاتنا طرح يكون نسرحو ابوتاتنا صريح مركبنا ايو اتي ابوتاتنا صريح مزركبنا دما نحنا ون زكالنا ان حلنا زكالنا ان صقنا ان هدسنا زصنع دمو اصعنا خنبر سلازي غبنا ناي كلاتنا تساتفو خلو بزي غاطامي صاوعيتي كقرب يدلي أملا علم تركو أرثوذكس تواهدو بيت كريستيان آمنتي حزين نركو لبوتا برس أدبارات وقدامات قدس كتما أقسم إنا نركب سلازي لما عنتي ناوزي نمصانا أبالات قدس شنودوس كلاتنا خوينا ناوزي طنطاوين تاريخاوين رؤس أدبارات وقدامات أقسم صيون طنطاويت قدس كتما أقسم صيون كنمص خلنا تحزن رؤيه زلنا ناي هاصاي فاسيل سرحو بيت مقدس ابلع الزبان ينازل نفتي زبان ስለዚህ ዝሕዚ ንሪኦ ዘለና በቢ ዓመቱ ናተበለ ማይናአቶ ምስጥ እንታዊ ምዃኑ ብዕንፀይቲ እውን ዝተሰርሐ በቱ ዘመናዊ ናይ ቀደም ናይ ወለድና ጥበብ ፍልስፍና ዝተሰርሐ ናይ አክሱማውያን ጥበብ ዝተሰርሐ ቤት መቅደስና ዘለና ስለዚህ እዚ ን24 ሰዓት በአገልግሎት ላይ ንሃበ ዝርከብ ጥንታዊ ታሪካዊ ገዳሚና ዘለና زغدام زي دقا انستيو زياتو افت طنطاوي نايتا ممكحتنا قدس كتما اكسوم مدينانا نبلا نزي ونيو تقدس يندسون طنطاوين تاريخاوين يزوتا كام زلو خوينو نزابزيا زلنا زوريا زلنا كتمان بزوريا زل حصرا نصيون تباهيلوم ازيا دما زابزيا دحرتنا نريا زلنا تاوت صيون صلاتو موسى زلاتو امنا عالم زيله ابانا جن افتا قدس كتما اكسوم بموسى ناي موسى صلات تباهيلا ننوح غزي صنحات كاو دما قداماوي مليليك زمصت تاوت صيون زلاتو تطنطاوين تاريخاون قدامنا زلنا سلازي زغدام زي املا عالم زلو حبرتسبنا ناي عمل عالم تاريخ حزبي ناي ملا عالم قرسي ناي ملا عالم هافتو يزبوتا زي طرح نايتا قدست كتما اكسوم وي طرح ناي تغارو وي طرح ناي اثيوبيان وي طرح ناي ايرتراويان وي ناي افريكاويان وي دما ناي اوروباويان وي ناي امريكان ناي استراليان كنداويان يكون ناي ملا عالم هافتو يزي زهافتو زي دغمو نبوزح زمانات باغلغلوت 24 زي يقارصل اغلغلوت قدس بوتاي بليت بساعاتاتو بسبحاته نغو بكيدانو بقداسيو بساعاتاتو زي في 24 ساعات باغلغلوت زنبر طنطاوي كتماناي سلازي تطنطاويነት دغما حادغو حاليو تاريخو حاليو اتون ولدو زي زلو قدسان كهنات منكو قدسان كهنات دياقونات حزب كريستيان دغمو حاصرا نصيون نزا بيت كريستيان زي حاصر كوينو متمكحت كوينو بزح حافتي نبرت لاوز كول انتي كودو ابزيا قولنا ولعو زغلغل 24 كان زلو نزي دما اتحزي نريو زلنا تريو زلخم زي كله اب حدغا بصيحو ماي ناي منطبطا ماي ناي مبال سلازلو نتي حدغ دمو ماي دحراتيو خوين ناي مفراس ناي معناو سلازلو سلازي تحزي اب صغنا يزدر زلو زي طغنا زي طرح غنا يكونن بلاعل طرح ماي كاتو توم تحت زلو ناي قدم عنصيتات ديوم كالوتات ديوم ግን ሙሉ ጽገና ግን ከልይ ምክንያት ናይ ዓለም ቀርስ ስለዝኾነ ናይ ዓለም ቱሪስት መእተይ ናይ ዓለም መስሕውን ስለዝኾነ ሓደ በዩኔስኮ ውን ተመዝጊው ንነዊሕ ግዜ ነዚ ከተማ ንሃገርና ውን ናጸውዐ ዘሎ ካብቶም ዓበይቲ ሓያላት ሃገራት ሓደ ጥንታዊት ከተማ አክሱም ታወተ ጽዮን ዘላቶ ርእሰ አድባራት ወገዳማት ጥንታዊት ከተማና ቅድስት ከተማና አክሱም እያ ነዚ ከተማ እዚ ድማ ኣብ መላእ ዓለም ዘለኹም ታሪክኩም ቅርስኩም ማንነትኩም ህይወትኩም እዩ ዝቦታ እዚ ስለዚህ حزي يسرح له بفيدرالي يسرح زل قرسنا طغنا زل سرحوا زلو تواغو لعلي 7 مليون اوصيوم يوم سرحوا زلو نزي طرح تيكون لزي الجوركم بتاع ازينا نمسجن كبري هابلنا كاوزي بلعل كسرحون غبو እዩ ግን ቤተ ክርስቲያን ጠቅላላ حزي ፌድ ዝገወሩ ነገራት አለው ካብ አገልግሎት በዝሒ ካብ ፀሓይ በዝሒ ንሪኦም ዘለና ዞም ኣብላዕሊ ዘለው ናይ ባዕሎም ዝኾነ ተልእኮ ዘለዎም ናይ ዓለም ዝኾነ ስራሕቲ ዘለዎም ኣብቲ ናይ ቤተ ክርስቲያን ካብቶም ቅርስታት እዚኦም ሓደ እዩሞ ነዚውን ባዕሉ ዝኽእል ጽናዓት ተገይሩሉ ብስነ ስርዓት ሓድጉ ጠቢቆም እንት ንቀጻል ወለደውን ወለድና ረኪቦምና እዮም ንሕናውን ተወለዶ ከነሸጋግር ኮይና ታሪኩን ቅርሱን ጽገኑን ብስነ ስርዓት ክግበረሉ ድማ ጻውዒትና ነቀርብ እቲ ኻሊ ኣብ መላእ ዓለም ዘለኹም ኦርቶዶክሳውያን ሕዚ ድሕሪቲ ናይ ከተማ ቅድስት ከተማ አክሱም ድሕሪ ውሳኔ ድሕሪ 4 معلتي دحر 5 معلتينا ناوزي مصينا زلنا نفتر رؤس أدبارات وقدامات نفتا قدس كتما اكسوم ناي ممكحتنا نغولت ناي كريستياننا سلازي زي ملا عالم نملا عالم زحغوسه نملا عالم دستا زهابه
ፍላይ ደሞ ኤርትራውያን ኢትዮጵያውያን አፍሪካውያን አውሮፓውያን ኩልኩም ቅድስት ከተማ አክሱም ብምባላ ሕጉሳት ምዃንኩም በቲ ማሕበራዊ ሚድያ ሁሉ ሪእናዮ ኢና ሕዚ እውን ኣብ ጎኒ እታ ቅድስትን ከተማ አክሱም ዝግባእ ሓገዝ ናይታ ቤተክርስትያን አካውንት ናይታ ቤተክርስትያን መገልገል ዝኾነ 24 ዘገልግሉ ካህናት ኣለዉ ቡት ናይቲ ቤተክርስትያን ኣብቲ ሚድያታት ኣብ ዝልቀቐልኩም ናይታ ርእሰ ኣድባራት ወገዳማት ቅድስት ከተማ አክሱም ናይት ቤተክርስትያን ሓገዝ ክትሕግዙ ቤተክርስትያንና ከመይ ከም ዘላ ኣብ ጎኒታ ቤተክርስትያን መልእክታት ሕጋታትና ክትኽብሩ ጻውዒትና ነቕርብ ሰላም እግዚአብሔር ምስ ኩላትና ይኹን ሕዚ ዘለናሉ ኣብቲ ጥንታዊ እቲ ካቴድራል እዚ ደሞ ቶም ታወተ ጽዮን ዘላትሉ ቅዱስ ቦታ እሞ እንኳዕ ናይታ ቦታኹም ታሪክኩም እዩሞ ኣብ ጽገና እዩ ዘሎ ሕዚ ናተወደዩ ዘሎ ጽገኑ ዝቀጻሊ ግን ኣብ ኩሉ ናይ ኣብ ጥንተ ኣብቲ ርእሰ ኣድባራት ወገዳማት ንዝግበር ሓገዝ ንኣገልግሎት ንስንኩም በቃ ምትም ኣብ ሸገር መከራን ዘለኹም ስንኩም ናትጸውዑ ኩሉ ሻዕ ዘይቋረጾ እዚ ሃጸይ ፋሲል ሰሪሖምሉ እስካብ ሕዚ ሃጸይ ፋሲል ሕዝቢ ህይወት የሉን ልዕዳ 400 ዓመት ግን ርእሰ ኣድባራት ወገዳማት ቅድስት ከተማ አክሱም ማሕበረ ካህናት ስሞም ናተጸውዑ ኣብ ሰዓታት ኣብ ፍትሓት ኣብቲ ኩሉ ቅዳሴ ስሞም ናተዘገረ ሃጸይ ፋሲል ኣለዉ እዚ ትርእይዎ ዘለኹም መፍትያ ደሞ ሃጸይ ሃይለ ስላሴ ዘስርሕዎ ካቴድራል ኣሎ እሱውን እስካብ ሕዚ ሃይለ ስላሴ ስሞም ናተጸውዑ ታሪክ ስለሰርሑ ካልኦትኩም እውን ንብረት ሃፍቲ ዘለኩም ነታ ቅድስቲ ርእሰ ኣድባራት ወገዳማት ቅድስት ከተማ አክሱም ንብረትኩም ሃፍትኩም ከተውርሱ ዕድመልኩም ለ400 ዓመት እናጸውዕ ስም ትነብር ከተማ እንተሃልያ ዛ ቅድስት ቦታ እዚያ ስለዚ ስምኩም ኣብ ሰማይ እውን ኣብ ዛ ቅድስት ቦታ እውን ክጽሓፍ ንብረትኩም ሃፍትኩም ኩሉ ከተውርስዎ ምክንያቱ ውላድ ዘይብልክን ኣዴታት ውላድ ዘይብልኩም ወለደታት ወይ ደሞ ክንዲ ውላድና ክንዲ ሃፍትና ስምና መጸውዕልኩም ነዚ ኣብ ዘሎ ኮይኑ ነዛ ቤተክርስትያን እዚኣ ክትህቡ ወለድና እዚ ሰሪሖም ታሪኮም ናስታወስናዮም ዝና ሃጸይ ፋሲል ናሃጸይ ሃይለ ስላሴ ካልኦት እውን ነገስታት እናሰርሑ ዝሓለፉ ወለድና እዮም ኩልኩም ናብዚ ተግባር እዚ ክትሳተፉ ጻውዒትና ነቕርብ ሰላም እግዚአብሔር ምስ ኩላትና ይኹን የቐኒየለ ዝርከቦ ኣብ ጥንታዊ ርእሰ ኣድባራት ገዳማት አክሱም ጽዮን ኢና ንርከብ ቀዳሚሃ ለጽዮን ሰማየ ሳረረ ወዳግም አርአዮ ለሙሴ ዘከመይ ገብር ግብራ ለደብተራ አቅዲሙ ከምታ ናይ ኢየሩሳሌም ሰማያዊት ቤተክርስቲያን ኣብ ምድሪ ክስራሕ ንሙሴ ርእይዎ እዩ ዝብል ኣጽኢሉ ቅዱስ ያሬድ ዜማ ካብ ሰማያት ምስ ተገለጸሉ ድማ ኣብዚ ዓብይ ዳዕሮ ፍትምራደቅ አልኮይኑ ቀዳሚሃ ለጽዮን ሰማየ ሳረረ ኢሉ ከም ዘመረ ብዜማ ንመጀመርያ ግዜ ከም ዝገለጾ ናይ ብሉይ ኪዳን መጀመርያ ናይ ሐዲስ ኪዳን መጀመርያ አክሱም ጽዮን ምዃና ዘሚሩላ ቅዱስ ያሬድ ማለት እዩ ስለዚ እዚ ናይ ብሉይ ኪዳን መስዋዕቲ ዝቀርበላ ዝነበረ ንመጀመርያ ናይ ሐዲስ ኪዳን ግን ከሳቴ ወራና በሰላማ እምነተ ክርስትና ኣትዩ ዝተጀመረላ ስለዝኾነት ፍሉይ ቦታ ተባሂላ ጥራይ ናይ ኦርቶዶክስ ኣምልኮ ዝምለኸላ ቦታ ፍሉይቲ ቦታ ምዃና እዩ ገሊጽዋ ቅዱስ ያሬድ እዚ ድማ ቅድም ክብል ብኣብርሃ ጽሃ ተሃኒጹ ነይሩ ብወርቂ ብዕንቁ ተሃኒጹ ነይሩ ናይ እግዚአብሔር ፍቃድ ኮይኑ ጸላኢ መጽኡ ብጉዲት ከምዚ ተቃጸለ እዩ ዝነግረና ብዙሕ ፈተና በጽሕዎ ኣሎ እግዚአብሔር ተኣምር ገይሩ ንመለሶ ግን እግዚአብሔር ስለዝፈቀደ እምበር ጸላኢ ማንም ሓይሊ መጽኡ ቤተክርስትያን ከቃጽለ ይግባን ግን ፈቂዱ ፈተና ተባሂሉ ማለት እዩ ታወተ ጽዮን ግን ኤሎፍላውያን ማሪኾማ ከም ዝነበሩ እግዚአብሔር ሓይሉ ሲኡን ኣይኮነን ንተኣምራት ተባሂሉ ካብኡ አውዚ ጽላቶ ሙሴ ወዚ መጽያ ብካይናት ተዓጂባ መጽያ አውዚ አትያ እንት ቦታ ፍሊ ቦታ ገይርዎ ስለዚ እዚ ቦታ እዚ ቅርስነቱ ተሓልዩ ዝነብር ቦታ እዩ ንኻልኣይ ግዜ ንሳሳይ ግዜ ናተቃጸለ ሃጸይ ፋሲል ከም ዘስርሕዎ እዮም ዝነገሩና ዘለው ታሪኹ ሕዚ ድማ ኣብ ላዕሊ ማይ ከይኣትዎ ማይ ስለዝኣትዎ ከዓ ተሓዲሱ ክሕደስ ተለ ድማ ካብ ቅርስነቱ ከይወፀ ቅርስነቱ ከይጠፍአ ብደንቢ ተሓዲሱ ዝቶም ዝሕድሱ ዘለው ሰባት ናይ ድንግል ማርያም በረከት ምስኦም ይኹን እናበልና ስለዚ ኩሉና ዘለና ህዝቢ ክርስቲያን እቲ ዓብይ ቦታ እዚ ናይ ኦርቶዶክስ ኣምልኮ ብቻ ዝፍጸመሉ ፍሉይ ቦታ ክነኽብሮ ከም ዘለና በዚ አጋጣሚ ግን መንፈስ ቅዱስ ሓዲሩ ኣብ መንበረ ሰላማ ኣብቲ ናይ ግንቦት ርክበ ካህናት ዝወሰናዮ ውሳኔ ቅድስት ከተማ አክሱም ተባሂሉ ከም ተጸውዐ እዚ ከዓ ኩሉ ሰብ ከኽብሮ ውሳኔ ተቐቢሉ በተለይ ዓበይቲ ዓዲ አክሱም ዘለኹም ወጣት መናእሰይ ናይ መንግስቲ ኣካላት ብደንቢ ከኽብርዎ ከም ዘለዎ መልእኽትና እዩ
منور سلامه قلنا نا منور مملاسو እግዚአብሔር ፈቂዱ ና منور ተመልሰሎ እዚ ቦታ እስከ ዓቢ ምዃኑ ተስፋ ንገብር ማለት እዩ ዓብይ ቦታ እዩ ናይ ሃይማኖት መጀመሪያ እዩ ናይ ዜማ መጀመሪያ ናይ ቅዱስ ያሬድ ከውዚ ቦታ ይሰውሊዱ አውዚ ቦታ እዚ እዩ ካብ ሰማይ ሰማያት ዝማሬ ተቀቢሉ ደሪስዎ ዘሎሞ ስለዚ ህዝበ ክርስቲያን ታሪኽናን ቅርስናን አጥይቅና ክንሕሉ ከም ዘለና ከይባላሾ ቅርስነቱ በዘይ ድምስስ መስገርና ክንጽግኖ ከም ዘለና ኢና ንላዎ እዚ ገረመ ዘለው ሎ ማዓንቲ ሪኢና ዘለና ጽቡቕ እዩ ከምዚ ይኽጽ ዘለዎ ቤተክርስቲያንና ሃይማኖትና ክንሕሉ ይግባና ብዙሓት ወበታት መግለጽ ይህዎም ልዮም ኣነ ግን ተወሳኺ እዚ ቀዳሚ ሃለ ጽዮን ቅዱስ ያሬድ ዘመራ ብወረቢልና አውዚ ክንከይና ቀዳሚ ሃለ ጽዮን ሰማይ ሳረ ቀዳሚ ሃለ ጽዮን ሰማይ ሳረ ወበዳግም አራዮ ሙሴ ዘተመ ይገብር ግብራ ለደብተራ ኢሉ ዘሚረሎ ስለዚ እዚ መስል ታሪኩ ቦታ ኺርና ክንሕዞ ክንከዋኸቦ ከም ዘለና መልእኽተይ የመሓልፍ ወስብሐት ለእግዚአብሔር